ብትምህርትን ሞያን ዝምልመል መንእሰይ ኣብ ሃገራዊ ልምዓታዊ መደባት ድርብ ኣበርክቶ እዩ ዘለዎ። በብግዚኡ ንመንእሰያት ብሓፈሻ፣ ንኣባላት ሓይልታት ምክልኻል ኤርትራ ድማ ብፍላይ ዝወሃብ ዘሎ ስልጠናታት ድማ ናይዚ መቐጸልታ እዩ። ኣብ ዞባ ደቡባዊ ቀይሕ ባሕሪ ንኣስታት 300 ኣባላት ሓይልታት ምክልኻል ሞያዊ ስልጠናታት ንዝወሃብ ዘሎ ስልጠና ኣመልኪቱ ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ኣብ ዞባ ደቡባዊ ቀይሕ ባሕሪ ንኣስታት 300 ኣባላት ሓይልታት ምክልኻል እዚ ምብራቕ ኣብ ምሕደራ ኮምፒውተርን ፋይናንስን ዘተኮረ ሞያዊ ስልጠናታት ይወሃብ ኣሎ። ኣብ እዚ ምብራቕ ሓላፊ ክፍሊ ትምህርቲ ኣቶ ዮሃንስ ስምኦን ንኤሪና ኣብ ዝሃቦ ሓበሬታ፣ እቲ ስልጠናታት ኣካል ናይቲ ዓቕሚ ኣባላት ሓይልታት ምክልኻል ኤርትራ ንምሕያል ዝካየድ መደባት ምዃኑ ብምሕባር፣ ኣብ መጻኢ እውን ብዝሰፍሐ ክቕጽል ምዃኑ ሓቢሩ። ቀጻሊ ኣብ ስራሕ እንተለኻ ቀጻሊ ለውጢ ክህሉ ስለ ዘለዎ፣ ለውጢ ኸኣ ብትምህርትን ዝያዳ ብስልጠናን ስለ ዝመጽእ፣ ዝያዳ ነቶም ኣብ ስራሕ ዘለዉ ንስርሖም ክሕግዞም ዝኽእል ስልጠናታትን ትምህርትን እንዳሃብካ፣ ዝያዳ ኣብቲ ዝነጥፍሉ ስራሓትን ኣሃዱን ኣድማዕቲ ኮይኖም ንክኸዱ ማለት እዩ። ዝያዳ መደልደሊ ንክኾኖም፣ ዝያዳ ሓድሽ ነገራት ወሲኾም ክሰርሑን ዝያዳ ናብ ዝድለ ደረጃ ንክበጽሑን እዩ ድሕግዝ እዩ ማለት እዩ እዚ ትምህርቲ እዚ። ሰልጠንቲ ኣብ ዝሃብዎ ርእይቶ፣ ዝወሃቦም ዘሎ ትምህርቲ ንዝጸንሖም ኣፍልጦ ብምዕሟቕ ንኣድማዕነት ዘካይድዎ ንጥፈታት ዘሐይል ምዃኑ ጠቒሶም፣ ብልዑል ኣድህቦ ይከታተልዎ ከም ዘለዉ ኣብሪሆም። ኣብ ሓይልታት ምክልኻል ናይ ትምህርትን ስልጠናን መደባት ብጽቡቕ ይሰላሰል ከም ዘሎ ዝሓበሩ ልጃን በኺትን ዳዊት ተኽላይን፣ እዚ ድማ ኣፍልጦ ኣባላት ብምስፋሕ ኣበርክቶኦም ኣብ ምዕባይ ኣስተዋጽኦ ከም ዘለዎ ብምምልካት፣ ኣብ መዓልታዊ መደባቶም ጽፉፍን ስሉጥን ኣሰራርሓ ክህልዎምን ሓበራዊ መረዳእታውን ውህደትን ክፈጥረሎምን ዘለዎም እምነት ገሊጾም። ኣብቲ ዝጸንሃና ሕጽረታት ከኣ ንምምዕባል ብዝወስዶ ዘሎ ስጉምቲ ሕጂ በርቲዕና ንኽንሰርሕን ብጽቡቕ ኣብቲ ተወፋይነትን እቲ ናይ ኣበርክቶ በብሞያና በብዘለናዮ ጽፍሕና ነካይዶ ዘለና ኣብ ስራሕ ከኣ ኣድማዕቲ ኮይንና ንኽንወጽእን ንኽንረክብን ጽፉፍ ሓበሬታ ንኽነመሓላልፍን ዝሕግዝ ስልጠና እዩ ማለት እዩ። እዚ ንመሃሮ ዘለና ኣካል ናይቲ በዓመቱ በብግዚኡ ዝካየድ ኣብ ትሕቲ ሚኒስትሪ ምክልኻል ዝግበር ናይ ምምሕዳራት ትምህርቲ ኮይኑ፣ ብዘይካ እቲ ወተሃደራውን ካልእ ንጥፈታት ስራሕን ኣብቲ ህይወትና እውን ሓደ ምዕሩይ ኣካይዳ ንኽንከይድ፣ እቲ ግምታዊ ስራሕ ንኸዶ ዝነበርና ኸኣ ኣብ ኩልና ሓደ ዓይነት ኣካይዳ፣ ዓጸፌታ ነቲ ዝነበረና ንኡስ ሞያ ንኽነዕቢ ሓጋዚ ይኸውን። ዝወሃብ ስልጠናታት ምስ ምዕባለን ቴክኖሎጂን ንምልላይን ንምስጓምን ሰፊሕ ዕድል ዝፈጥር እዩ ዝበሉ መሓመድ እድሪስን ያዕቆብ ያሲንን ብወገኖም፣ ብልጽግቲ ሃገር ንምህናጽ ኣብ ዘካይድዎ ዕማም ዝህልዎ ተራ ልዑል ምዃኑ ኣረዲኦም።